ዓይኒ ሕንከት ዘይብሉ ስልበጣ። ብ2 ጥቅምቲ 2025 ሚኒስትሪ ጉዳያት ወጻኢ ኢትዮጵያ ናብ ዋና ጸሓፊ ሕቡራት ሃገራት ኣንቶኒዮ ጉተሬዝ ንኻልኣይ ግዜ ናይ ክሲ ደብዳቤ ጽሒፉ። ኣብ ዝሓለፈ ሰነ እውን ኤርትራ ንህወሓትን ፋኖን ብምድጋፍ ኣብ ክራማት 2025 ሰፊሕ መጥቃዕቲ ክትፍንወልና መደብ ሒዛ ኣላ ዝብል ክሲ ኣቕሪቡ ምንባሩ ይዝከር። ኣብ መንጎ ህዝብታት ኤርትራን ኢትዮጵያን ሓንሳብን ንሓዋሩን ብሕጊ ዝተዓጽወ ጉዳይ ብምልዓል፣ ጽልእን ቅርሕንትን ንምጉሃር፣ እንተተኻኢሉ እውን ኲናት ንምብራዕ፣ ስርዓት ብልጽግና ንልዕሊ ክልተ ዓመታት ከካይዶ ዝጸንሐ፣ እእዛን ሰብ ዘሰልከየ ዘመተ ባሕሪ ዝተኸታተለ፣ ኤርትራ ክትከስስ እዩ ዝጽበ። ምኽንያቱ፣ ዓንቀጽ 2 ፍቕዲ 4 ቻርተር ሕቡራት ሃገራት፣ ኣንጻር ሉዓላውነት፣ ግዝኣታዊ ሓድነትን ፖለቲካዊ ናጽነትን ሓንቲ ኣባል ሃገር፣ ሓይሊ ምጥቃም ኮነ ብምጥቃም ሓይሊ ምፍርራሕ ዘየፍቅድን ውጉዝን እዩ። ነዚ ቀንዲ መትከል ኣህጉራዊ ዝምድናታት እዚ ብምጥሓስ፣ ብልጽግና ዕለታዊ ክበሃል ብዝኽእል ምድግጋም፣ ኣብ ዝተረኽበ መድረኻትን ኣጋጣሚታትን፣ ብመገዲ ዝተፈላለዩ ፖለቲካውን ወተሃደራውን መራሕቲ፣ ንሉዓላውነትን ግዝኣታዊ ሓድነትን ኤርትራ ዝዳፈር መግለጺታት ከጋውሕ ጸኒሑ ኣሎ። ኣብ ማሕበራዊ ሜድያ ዝነጥፉ ልኡኻቱ፣ ኣንጻር ኤርትራን ህዝባን ዘካይድዎ ዘለዉ ሕሱር ዘመተ ድማ መስደመም እዩ። ግዙፍ ስትራቴጂ ክልተ ማያት ሓንጺጽና ኣሎና። ኣብ ቀረባ ግዜ ወደብ ክህልወና እዩ። ኢሬቻ ንዓመታ ኣብ ገማግም ባሕሪ ከነብዕሎ ኢና። ሓይሊ ባሕሪ ዘቖምናሉ ምኽንያት ባሕሪ ስለ ዝደለና ኢና። ክመጸና ዝኽእል ስግኣት ንምክልኻል ኣብ ቀይሕ ባሕሪ ወተሃደራዊ መደበር ክህልወና ኣለዎ። 130 ሚልዮን ህዝቢ ሒዝና ብዘይ ባሕሪ ክንነብር ኣይንኽእልን ኢና። ዝጠመየ ህዝቢ ሕጊ የብሉን። ውሕጅ ኮይንና ክንውሕጠኩም ኢና። ካልኦት ኣብ ማርስ ግዝኣት ክሕዙ እናሓለሙ፣ ንሕና ኣብ ኣፍንጫና ዘሎ ባሕሪ እንተሓለምና እንታይ ነውሪ ኣለዎ? ጉዳይ ሓጽቢ ህዳሰ ወዲእና፣ ሕጂ ናብ ቀይሕ ባሕሪ ኢና። ኢትዮጵያ ባሕሪ ዝሰኣነትሉ ኩነት ቅቡል ኣይኮነን። ረፈረንዱም ኤርትራ ህዝቢ ኢትዮጵያ ድምጹ ስለ ዘይሃበሉ ሕጋዊ ኣይኮነን። ኢትዮጵያ ንናጽነታ ኤርትራ ኣፍልጦ ክትነፍጎ ትኽእል እያ። ሓሙሽተ ዓመታት ተጸቢና፣ ካብዚ ንላዕሊ ክንዕገስ ኣይንኽእልን ኢና። ኲናት ዘይተርፍ እዩ። ቀሪቡ፣ ተወሊዑ፣ ሰራዊት ኣብ ዶብ ተጸጊዑ ኣሎ። ኣጆና ኣይንፍራሕ። ኣምላኽ ብልጽግና ሒዝና ንኽእል ኢና። ቀሊል እዩ። ግዜ እውን ኣይወስደልናን እዩ። እንተወሰደ ሳልስቲ እዩ። ነዊሕ ርሕቐት ዝውንጨፍ ሚሳይላት ኣለና። ድሮናት ኣለዋና። ብሸነኽ ዓሰብ ኮነ ብኦምሓጀርን ሱዳንን ተዃሊልና ከምዚ ክንገብር ንኽእል ኢና። ዕሸላዊ ሃተፍተፍ ብልጽግና ማእለያ የብሉን። ህዝቢ ኤርትራ ረዚን ህዝቢ እዩ። ናብ ከምዚ ዓይነት መኣዲ ሃጠው ቀጠው ዝዕደም ኣይኮነን። ብዙሓት ፈከርትን ተጃሃርትን ስለ ዝረኣየ ኸኣ ብኸምዚ ዓይነት ታህዲድ ተሰናቢዱ ናብ ክሲ ዝጓየ ኣይኮነን። መንግስቲ ኤርትራ ትም ዝበለ ዝበሃል ጠፊእዎ ዘይኮነ፣ ከም ባህሊ ትም ምባል ስለ ዝመርጽ እዩ። ፕሬዚደንት ኢሳያስ ኣፈወርቂ ኣብ ወርሒ ሓምለ 2025 ንማዕከናት ዜና ውሽጢ ሃገር ኣብ ዝሃቦ ቃለ መሕተት፣ በዚ ዝስዕብ ቃላት ነዚ ጉዳይ እዚ ብዘየወላውል ኣነጺርዎ እዩ። ሸውሃት ናይ ኲናት የብልናን፣ ኣብ ልዕሊ ጎረባብትና ሕቶ ወይ ጥሙሕ ናይ ግዝኣት እውን የብልናን። እንተ ደኣ ተጠቒዕና ግን ከመይ ጌርና ነብስና ከም እንከላኸል ንፈልጥ ኢና። እዚ ታሪኽና ዝምስክሮ እዩ። ሰልፊ ብልጽግና ድሮናት፣ ናይ ነዊሕ ርሕቀት ሚሳይላትን ካልእን ከም ዝዓደገ ብጉራ ይዛረብ ኣሎ። ማዕበላዊ መጥቃዕቲ ኣብ ልዕሊ ኤርትራ ክፍጽም ከም ዝኽእል እውን የፈራርሕ ኣሎ። እዚ ጥዑይ ኣእምሮ ዝሓስቦ ኣይኮነን። ታሪኽ ዘይፈልጡ ወገናት ጥራይ እዮም ከምዚ ዝብሉ። ሕጂ እውን መልስና፣ ንህዝቢ ኢትዮጵያ ኣብ ዘይደለዮ ዕናዊ ኲናት ኣይተእትውዎ፣ ሽግራትኩም ኣብ ምፍታሕ ኣተኩሩ፣ ዓዲ ወዓሉ ዝብል እዩ። በዓል ነዊሕ ተመክሮ ህዝቢ ኢትዮጵያ እውን እንተኾነ፣ ነዚ ሳልሳይ ዓመቱ ቀሪቡ ዘሎ ቁዘማ ባሕሪ እዝኒ ይሃቦን። ኣጉል ሕልሚ ምህሙን ምጉት ምዃኑ ስለ ዝፈልጥ፣ ከምቲ ብልጽግና ዝተጸበዮ ኣይደንቆረን። ሆ ኢሉ ኣይተሓዙን ይበለን። ብስቓት ህዝቢ ኢትዮጵያ ተስፋ ዝቖረጸ ብልጽግና ድማ ጭንቀቱ እናዓረገ ክመጽእ ምጽንሑ ርኡይ እዩ። እዚ ዓይኒ ሕንከት ዘይብሉ ናይ ስልበጣ ክሲ ጉሉሕ መርኣያ ናቱ እዩ። ምስላ ዓረብ ከም ዝብሎ፣ ነገር ብልጽግና ሃሪሙኒ በኽዩ፣ ቀዲሙኒ ጠሪዑ እዩ። ብልጽግና ኣብ ናይ ሕጂ ክሱ፣ እቲ ኣብ ወልድያን ካልእ ከባቢታት ክልል ኣምሓራን ብሓይልታት ፋኖ ዝወርዶ ዘሎ ዘሰንብር መጥቃዕቲ፣ ምድፍፋእ ናይ ኤርትራን ህወሓትን ኣለዎ ኢሉ ኣሎ። ባዕልኻ ሓዊ ኣጒድካ የጉህሩለይ ኣለዉ ኢልካ ካብ ምጥራዕ ንላዕሊ ዘሕፍር ነገር እንታይ ክህሉ ይኽእል? ክሲ ብልጽግና ኣብ ልዕሊ ኤርትራ ሓድሽ ተርእዮ ኣይኮነን። ቀዳሞት ስርዓታት ኢትዮጵያ ናብ ውድቀት ዘምርሖም ዘቤታዊ ድኻማት ንምሽፋን ኢዶም ናብ ኤርትራ እናወጣወጡ እዮም ሓሊፎም። ታሪኽ ደጊሱ ብልጽግና እውን ባዕሉ ብዝፈጸሞ ስትራቴጂያዊ ጌጋታት ኣብ ከቢድ ወጥሪ ምስ ኣተወ፣ ብናይ ሓሶት ክሲ ምድንጋጽ ማሕበረሰብ ዓለም ያኢ እንተረኸበ፣ በዚ ኤርትራ ዝብል ብሉይ ቁዘማ ይልሎ ኣሎ። እንተኾነ፣ ዘቤታዊ ጸገም ኩሉ ሳዕ ውጽኢት ባዕላዊ ድኻም እዩ። ንኻልኦት ብምጥቃንን ብምኽሳስን ዝፍታሕ ድማ ኣይኮነን።